በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምቲ አነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ምስኩላትኩም ይኹን አሜን። ፍቅሪ ቅዱሳን ኣብ ልብኹም ይሕደር። ዕለት ታሕሳስ 19 እዩ። በረከትን ረድኤትን ተረዳእነትን ናይ ቅዱስ ገብርኤል ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንኳዕ ናብ ሊቀ መላእክት ቅዱስ ገብርኤል ቅዱስ ዮሐንስን ዘቡርልን አቡነ እስነ ኢየሱስን ዓመታዊ በዓል ብሰላም አብጽሐና። ቅዱስ ገብርኤል ሊቀ መላእክት ኣብ ቤተ ክርስቲያን ክቡራት ካብ ዝኾኑ ሊቃነ መላእክቲ ሓደ ዝኾነ ቅዱስ ገብርኤል ብዙሕ ናይ ክብሪ ኣስማት ኣለዎ። ብፍላይ ግን ሊቀ ኣርባብ፣ መጋቢ ሐዲስ፣ መልአከ ሰላም፣ ብስራታዊ፣ ኦፍ ኣርያማዊ፣ ፍስሓ ገጽ፣ ቤዛዊ መልአክ፣ ዘኣልቦ ሙስና እንዳተባሃለ ይጽዋዕ። ኣብ ብሉይ ኪዳን ኮነ ኣብ ሓዲስ ኪዳን ስሙ ብብዝሓት ተጠቒሱ ኣሎ። ስለ ረድኤቱን ኣማላድነቱን ቤተ ክርስቲያንና ብስሙ ታቦት ቀሪጻ መቅደስ ሃኒጻ ብስርዓት ክብሩ ትገልጽ። ካብዚ ኩሉ ድማ ንሰለስቱ ደቂቅ ከም ዘድሓነ ዝዝከረሉ ሓደ በዓሉ ሎም እዩ። ለዝንቱ ዜናዊ መልአከ ኃይል በዛቲ ዕለት ከመይ ትገበር በዓል መምህራን አዘዙ ወሰርኡ በቃል ከም ዝብል አርኬ ንጉስ ኣብ ናይ ምርኮ ኣጓብዝ ንቤተ መንግስቲ ክመርጽ ከሎ ሰለስቲኦሙ ቅዱሳን ዳንኤልን ተመሪጾም ናይ ምቾት ህይወት ተቐሪብሎም ነበረ። ነገር ግን ብምግብን በኣምልኾን ምስ ኣህዛብ ክሓብሩ ስለ ዘይደለዩ ምርጫኦም ጾምን ጸሎትን ምስቆሎ ኮነ። ምንም እኳ ኣብ ውሽጢ ቤተ መንግስቲ እንተነበሩ ወላ እኳ ደቂ ነገስታት እንተኾኑ ንዕኦም ግን ካብ ናይ እግዚአብሔር ፍቕሪ ዝሓሸ ስለ ዘይነበረ ብጥረ ቆሎ ተወሲኖም ነበሩ። ኣምላኾም ከኣልይ እሞ ብጽባቐ ኮነ ብጥበብ ኣብ ምድሪ ባቢሎን ክንድኦም ዝኣክል ዝጽብቕን ኣይተረኽበን። ንጉስ ድማ ኣብ ባቢሎን ኣብ ኣውራጃን ሸሞም ስሞም ድማ ብናይ ኣማልኽቱ ስም ሲድራቅ ሚሳቅን ኣብደናጎን ቦሎም ሰየሞም። ድሕሪ እዚ ነገር ኩሉ ኣህዛብ ስለ ዝቐንአሎም ናይ ክፍኣት ኣዋጅ ኣወጁ። ናቡከደነጾር 60 ክንዲ ቁመት ዘለዎ ናይ ወርቂ ምስሊ ኣቂሙ ስገዱ ስለ ዝበሎም ኣይከውንን ብማለቶም ተቓጺሎም ምእንቲ ኩመቱ እሳት ተፈረዶም። እቲ ነበልባል ካብ ጉድጓድ ናብ ላዕሊ 49 ክንዲ እኳ እንተነደደ ወላ ሓንቲ ፍርሓት ኣይተሰምዖምን። ናብቲ እሳት ምስ ተደርበዩ ድማ መልአከ ኣድህኖ ቅዱስ ገብርኤል መጺኡ ኣድሓኖም። ካብቲ ዝኾነ ነገር ዝተለዓለ ኣህዛብ ሓፈሩ። ናቡከደነጾር ትንጉስ ድማ ግን ካብ ዝፋኑ ተላዒሉ ንናይ ቅዱሳን ኣምላኽ ንእግዚአብሔር ኣመስገነ። ንቅዱሳን ዘድሓነ ቅዱስ መልአኽ ንዓና እውን ምእንቲ ከድሕነና ከም ናይ ኣቦታትና ኣድህነኒ ዝኣድሃንኮሙ በኣክናፊከ ምንቱ ኣብ መውስተ እሳት ተወድዩ ሰለስቱ እደው እናበልና ንለምኖ። መልክዓ ገብርኤል በረከት ረድኤት ኣማላድነት ናይ ቅዱስ ገብርኤል ምስኩላትና ይኹን አሜን። ኣቡነ ስነ ኢየሱስ ጻድቅ እዞም ጻድቅ ኣብ ማእከላይ ናይ ብርሃን ዘመን ዝነበሩ ኢትዮጵያዊ እዮም። ካብ ምድረ ሸዋ ናብ ታሕቲ ኣርማጭሆ ዝኸዱ መናኒ ጭው ኣብ ዝበለ በረኻ ንቅዱስ ያዕቆብ ዘጉሙድ ገዳም ዝሃነጹ ኣቦ፣ ብዙሓት ኣርድእቲ ዘፍረዩ መናኒ፣ ብዙሕ ተኣምራት ዝሰርሑን ወንጌል ዝመሃሩን መነኮስ እዮም። ኣብ ደመና ድማ ይጸዓኑ ነበሩ። ገዳሞም ድማ ታሕቲ ኣርማጭሆ ካብ ሳንጃ ከተማ ናይ 3 ሰዓት መንገዲ ይወስድ። ድንቅን በዓል ብዙሕ ቃል ኪዳንን እዩ። መልአከ ሞት መስከረም ዕለት ሓደ ምስ መጸ ናይ ቅዱስ ገብርኤል በዓል ከየኽበርኩ ኣይከውንን እዩ ኢሎም ን3 ወርሒ ኣብ ኣንፈት ኣቂሞም እዮም። ታሕሳስ 19 ድማ ዓረፉ። በረከተ ምሕደረና አሜን። ኣምላከ ቅዱሳን ብናይ መልአኹ ረድኤት ሓልዩ ናብ ናይ ጻድቃን በረከት የብቅዐና አሜን። ታሕሳስ 19 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ገብርኤል ሊቀ መላእክት፣ ቅዱስ ዮሐንስ ዘቡርልስ፣
أبونا سنة إيسوس صادق ورحاو بعلات دما ቅዱስ ኤስድሮስ ሰማዕት አቡነ አብይ እግዚእ ጻድቅ አቡነ ዮሴፍ ብርሃነ ዓለም ቅዱስ ይምርሃነ ክርስቶስ ናይ ዕለት 19 ታሕሳስ ቅዱሳን ምስኩላትና ይኹኑ አሜን። ከምኡውን ናይ 20 ታሕሳስ ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሕሳስ 20 ካብ ነገደ ሌዊ ካብ ናይ አሮን ትውልድ ዝኾነ ነቢ ሃጌ ዕረፍት እዩ። ሃጌ ማለት ናይ እግዚአብሔር መልእኽተኛ ማለት እዩ። ንሱ ድማ ካብ ውሽጢ 12 ደቂቀ ነቢያት ሓደ እዩ። 12 ቅዱሳን ደቂቀ ነቢያት ዝበሃሉ ድማ ሆሴዕ፣ አሞጽ፣ ሚክያስ፣ ኢዩኤል፣ አብድዩ፣ ዮናስ፣ ነሆም፣ እምባቆም፣ ሶፎንያስ፣ ሃጌ፣ ዘካርያስን ሚልክያስን እዮም። ዋና ዓበይቲ ነቢያት ዝበሃሉ 4 ክኾኑ ከለዉ ንሶም ድማ ነቢ ኢሳያስ፣ ነቢ ኤርምያስ፣ ነቢ ሕዝቅኤልን ነቢ ዳንኤልን እዮም። ካብ ሆሴዕ ክሳብ ሚልክያስ ዘለዉ ነቢያት ደቂቀ ነቢያት ዝተባሃሉ ምኽንያት ዝተባሃለሉ ሓደ ደቂ ነቢያት ብምዃኖም እዩ። ብኻልእ ድማ ዝጽሓፍዎም ትንቢቶም ዓበይቲ ነቢያት ካብ ዝጽሓፍዎ ብንጽጽር ክርኦ ከሎ ንእስ ዝበለ ስለ ዝኾነ እዩ። ነቢ ማለት እግዚአብሔር ዝመረጾን ናይ እግዚአብሔር መልእኽቲ ናብ ህዝቡ ዘመሓላልፍን ከምኡውን ዝተሰወረን ዝመጽን ኩሉ ብግልጺ ዝምልከት ማለት እዩ። ነቢያት ክበሃል ከለዉ ብጠቕላላ ምግባር ሃይማኖቶም ዝወቀበ ትሩፋት ተጋድሎም ዝሰመረ እዩሞ አካይዳኦም ኩሉ ምስ እግዚአብሔር እዩ። ነቢ ቅዱስ ሃጌ ድማ ትንቢት ብምዝራብ ንህዝቢ እስራኤል ብምግሳጽ ንእግዚአብሔር ዘገልገለ እዩ። ናቡከደነፀር ንናይ ኢየሩሳሌም ህዝቢ ኣብ ዝማረኸ ጊዜ ናይዚ ጻድቕ ወለዲ ምስ ደቂ እስራኤል ናብ ሃገረ ባቢሎን ወሪዶም ከዱ። ዳርዮስ ዝተባሃለ ኩርዝ ኣብ ዝነገሰ ጊዜ ኣብ ካልኣይ ዘመነ መንግስቱ ነቢ ሃጌ ትንቢት ተዛረበ። ኩርዝ ዳርዮስ ምስ አቀነዮም ደቂ እስራኤል ናብ ሃገሮም ከም ዝኣትዉ ትንቢት ተዛረበ። ነገር ግን ንሶም ሃገሮም ምስ ኣተዉ ቤተ መቕደስ ካብ ምስራሕ ሸለል ኣብ ዝበሉ ጊዜ ንሶም ኣብ ውሽጢ ዝወቀቡን ዝጸበቑን ቤት ስለ ምንባሮም ከምዚ በሎም፣ ንኹሉ ዝገዝእ እግዚአብሔር ከምዚ በለ፣ ናተይ ቤት ፈሪሱ ንስኹም ግን ኩልኹም ቤትኩም ተጽንዑ ኣለኹም ኢሉ ገሰጾም። ስለዚ ሰማያት ብሰርኹም አውሊ ከልከለ ብሰርኹም ማለት እዩ። ምድሪ ከኣ ፍሬኣ ከልአት በሎም። ኣብ ውሽጢ እቶም ህዝቢ ድማ ቁኑዓት ዝኾኑ ቃሉ ሰሚዖም ብጣዕሚ ፈሪሖም ንናይ እግዚአብሔር መመስገኒ ቤት ከም ዝግባእ ገይሮም ኣወቂቦም ክሰርሑ ጀመሩ። ጻድቅ ነቢ ሃጌ ድማ 70 ዓመት ምስ ነበረ ናይ ትንቢቱ ወርሓት ፈጺሙ ብሰላም ዓረፈ። ናይ ትንቢቱ ወርሓት ድማ ንስም ኣጸዋውዑ ክብሪ ይኹኖሞ ጎይታና ቅድሚ ምውላዱ 430 ዓመት እዩ። ናይ ነቢ ናይ ቅዱስ ሃጌ ረድኤት በረኸቱ ይሕደረና ብጸለቱ ይምሓረና አሜን። ታሕሳስ 20 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሃጌ ነቢ፣ አባ አውጋኒዮስ፣ አዴና ታውፊና ንግስት። ወርሓዊ በዓላት ድማ ቅዱስ ዮሐንስ ሓጺር፣ ቅዱስ አክሎግ ቀሲስ፣ ቅዱስ አፄ ካሌብ ጻድቅ ንጉሰ ኢትዮጵያ፣ አባ አሞኒዮስ ዝሃገረ ቶና፣ ቅድስት ሳዲጅ የዋሒት፣ ማር ቴዎድሮስ ሃያል ሰማዕት። በረከቶም ይሕደረና። ናይ ዕለት 20 ታሕሳስ ቅዱሳን ምስኩላትና ይኹን አሜን። ከምኡ ድማ ናይ 21 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጣዕሚ ፍቕሪ አማላድነት አዶነት ናይ ወላዲት አምላክ ናይ ቅድስት ድንግል ማርያም ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ወርሒ በዓል ናይ እመብርሃን ክንገብር ኣቦታት ኣዘዙና ንድንግል ማርያም ኣዲኡ ዝሃበና ንእግዚአብሔር ምስጋና ይኹኖ። በረከታ ከዓ ምስኩላትና ንዘለዓለም ይንበር አሜን። እንቋዕ ናብ ኖላዊ ሄር ክርስቶስ ናብ ቅዱሳን በርናባስ ሐዋርያን አባ ይስሐቅን ዓመታዊ በዓል ብሰላም ኣብጽሐና አሜን። ኖላዊ ሄር በዚህ ዕለት በአምሳል ጓሳ አባጊዕ መድኃኔ ዓለም ኢየሱስ ክርስቶስ ዝተገለጸሉ እዩ። ክብርን ኣምልኾን ስግደትን ንዕኡ ይኹኖ አሜን።
ቅዱስ በርናባስ ሐዋርያ እዚ ቅዱስ ሐዋርያ ስሙ ክጽዋዕ ከሎ ሞገስ ኣለዎ ናይዚ ቅዱስ ሰብ ናይ መጀመርታ ስሙ ዮሴፍ ክኸውን ከሎ በርናባስ ዝበሎ መድኃኔ ዓለም ክርስቶስ እዩ ትርጉሙ ድማ ወልደ ኑዛዜ ማለት እዩ ብምስጢሩ ግን ማህደረ መንፈስ ቅዱስ ናይ መንፈስ ቅዱስ ማህደሪ ከም ማለት ይትርጎም ቅዱስ በርናባስ ወላ እኳ ብትውልዲ እስራኤላዊ እንተኾነ ተወሊዱ ዝዓበየ ግን ኣብ ቆጵሮስ እዩ ክሳብ ጉብዝናኡ ዝጸንሐ እውን ኣብኡ እዩ ናይ መድኃኔ ዓለም ክርስቶስ ሰብ ናይ ምዃኑ ዜና ኣብ ሰምዐ ግን ናብ ኢየሩሳሌም መጺኡ ንመድኃኔ ዓለም ክርስቶስ ተመልከተ ንጎይታ ክኽተል ድማ ካብ ልቡ ተለዓለ ዝፈጠረና ክርስቶስ ድማ ከም ዝረብሕ ከም ዝጠቅም ፈሊጡ ንስሙ ቀይሩ ኣኸተሎ ምስ 72 ኣርድእቲ ድማ ደመሮ ቅዱስ በርናባስ ከም የሕዋቱ ሐዋርያት ን3 ዓመትን 3 ወርሕን ኣብ ትሕቲ እግሪ ጎይታ ኮፍ ኢሉ ተምሃረ ተኣምራቱ ኩሉ ድማ ተመልከተ ድሕሪ ናይ ጎይታ ዕርገት ድማ 120 ቤተሰብ ኣብ ጽርሐ ጽዮን ክጽልዩ ከለው ሓቢሩ ይተግህ ነበረ ምስኦም ኣብቲ ጊዜ ድማ ኣበው ሐዋርያት ኣብ ክንዲ ይሁዳ ምስ 12 ዝቆጸር ሰብ ምምራጽ ክልተ ሰብ ኣቕሪቦም ነበሩ እሞ እቲ ሓደ እዚ ቅዱስ እዩ ንስሙ ድማ ኢዮስጦስ በልዎ በዓል 3 ስም ስለ ዝነበረ ኣብቲ ወቅቲ ድማ ዕጫ ናብ ቅዱስ ማትያስ ስለ ዝወደቐ በርናባስ ምስ 72 ኣርድእት ማትያስ ምስ 12 ሐዋርያት ኮይኖም ቀጸሉ ድሕሪኡ ቅዱስ በርናባስ መንፈስ ቅዱስ ተቀቢሉ በኃይሊ ከገልግል ጀመረ ናይ ሐዋርያት ዜና ኣብ ዝነግር መጽሐፍ ዝተጻሕፈን ስለዚ ቅዱስ ማንነት ዝነግርን ክፍሊ ንመልከት ሓደ ቅዱሳን ሐዋርያት ናተይ ዝብልዎ ንብረት ከይነበሮም ዘለዎም በሓባር እንዳተጠቀሙ በፍቅሪ ምእንቲ ክነብሩ ናይ መንፈስ ቅዱስ ትእዛዝ ነበረ ንዘለዎ ኩሉ ይሸይጡ ኣብ ትሕቲ እግሪ ሐዋርያት ብምቕማጥ ድማ ቀዳምነት ስፍራ ቅዱስ በርናባስ ይሕዝ በዚ ድማ ናይ ዘመነ ሐዋርያት ናይ መጀመርታ መናኒ ተባሃለ ካልኣይ ድማ ልሳነ እፍረት ወይ ከዓ ብርሃን ዓለም ቅዱስ ጳውሎስ ኣብ ዝኣመነ ጊዜ ሐዋርያት ንምእማን ተሸጊሮም ነበሩ እቲ ዝኾነ ኩሉ ኣረዲኡ ንቅዱስ ጳውሎስ ናብ ሐዋርያት ዝቀላቀሎ እዚ ቅዱስ እዩ ሳልሳይ ድማ ሓደ መዓልቲ መንፈስ ቅዱስ ፍልጥዎሙ ሊተ ለሳውል ወለበርናባስ ንበርናባስን ንሳኦልን ጳውሎስን ፍለይለይ በማለቱ ሐዋርያት ጸይሞም ጸልዮም ኣዳዎም ምስ ጸዓንሎም ለኣኽዎም ንሶም ድማ ወንጌል እንዳሰበኹ ኣብ በቢ ሃገሩ ዞሩ ኣብ ሃገረ ልስጥራን ንመጻጉዕ ስለ ዝፈወሱ እቶም ህዝቢ ክነምልኸኩም ኢሎም ናይ ኣማልኽቲ ስም ኣውፅእሎም ክልቲኦም ቅዱሳን ግን ነዚ ኣብ ሰምዑ ጊዜ ልብሶም ቀዳዲዶም ብጭንቂ ኣግደፍዎም ምክንያቱ ኣምልኾት ዝግባእ ንፈጣሪ ጥራሕ ስለ ዝኾነ ኣብ አንጾኪያ ዝነበሩ አሕዛብ ድማ ክርስትና ኣብ ዝተቀበሉ ጊዜ ካብ ሐዋርያት ተላዒሉ ከይዱ ጽቡቕ ጎደና መርሖም ቅዱስ በርናባስ ኣብ ናይ አገልግሎቱ ዘመን መጀመርታ ምስ ቅዱስ ጳውሎስ ቀጺሉ ድማ ንቅዱስ ማርቆስ ኣኸቲሉ ንብዙሓት አህጉራት መሃረ ቆጵሮስ ድማ ሃገረ ስብከቱ እያ ነዚ ቅዱስ ድሕሪ ብዙሕ ትግሃት በዛ ዕለት አረማውያንን አይሁድን ቀተልዎ ቅዱስ ማርቆስ ድማ ገኒዙ ቀበሮ ስለኡ መጽሐፍ ቅዱስ መንፈስ ቅዱስ ዝመልኦ እዩ ስለ ዝብል ክብሪ ይግብኦ በረከቱ ይሕደረና አሜን ከመውን አባ ይስሐቅ ጻድቅ እዚ ቅዱስ ኣብ ማእከላይ ዘመን ኣብ ምድረ ግብጺ ዝነበረ ገዳማዊ አቦ እዩ መኒኑ ንብዙሓት ዘመናት ኣብ ገዳም ክነብር ከሎ ትምኒቱ ሓንቲ ጥራሕ ነበረት ንእመቤትና በአካል ምምልካት ይደሊ ነበረ ኣብቲ ናይቲ ገዳም ሓላዊ ብምዃኑ መነኮሳት ምስ ደቀሱ ነቲ መቅደስ ከፊቱ ኣብ ቅድሚ ናይ ድንግል ማርያም ስእሊ ይጽሊ ይሰግድ የንብብ ነበረ በኸምዚ ድማ ን7 ዓመታት ስለ ዝተግሀ ድንግል እመብርሃን ወላዲት አምላኽ ልመናኡ ሰምዐት ሞ በዚ ዕለት ድማ ካብ ፀሓይ 7 ኢድ ደሚቓ ናብኡ መጸት ሰንቢዱ ምስ ወደቐ ድማ ኣተንሳኣቶ ድሕሪ 3 መዓልቲ ክምለስ እየ ኢላቶ ድማ ተሰወረት ሞ ኣብ ዕለት 23 ድማ ዓረፈ በዛ ዕለት ሶበ ጸለየ ጥቡኣ ለይስሐቅ ኣስተርአየቶ አይቋናሃ ወፂኣ
امصدال مبرق طق انزه تصدل سبعه كم زبل دراسي اركي نا اسرائيل غواسا نسغانا كاب مقزفتي ننفسنا كاب جهنم اسات يحلولنا كاب بركته قدوسانو دما يكفلنا امين تحسات اسران حدن زخبرو عمتاونا قدوسان بعلات دما نلاوي هير قدوس برناباس حواريا أبا إسحاق ورحاو بعلات دما أبو غورغوريوسات أبونا مؤمنة دنجل أبونا عمد سلاسي أبا آرون سورياوي أبا مرتيانوس صادق بركة رديئة ناي كلهم قدسان مسكلاتنا يخن كافقر قدسان أيف لينا سنكسار دسمع زنبب فقر قويتا قبل بيعنبب حلوان صلوتن ناي قدسان دما يركب ذكرى صادق لعالم يلو ذكرنا صادق نعلم يزنبر كاب كلك فوق زبلا كتدحنو نقدسان تمحصنو آمين سنكسارون أنبو آمين زودق زنطبد ما بقى قدسان تغاي ملاك تعرمله آمين أو نزب السمايات يتقدس سمك تمصع منجستك ويكون فقادك بكما بسماي كما هو بمدر سيساي نزر الالتنا هابني مهدج لنا أبسانا وجغاينا كما نهدج لزا أبسرنا إتابع النجزي والسمنتت الله تننو بالهن كل أكويس مزاك يتمنجس هايلو سبات العالم عالم آمين بسلام قدس جبريل الملاك أوزيت مرام سلام لتشي دينجر بهلناچو دينجر بسقاچ مغزا ورصوا سلام لتشي بروك تانت مانسو بروك فركرسكي تفسيف سيت أو مريم تتقام توداس من تموقس من تاكل أجزاء مسرك سألو سلي مرة وانتيانا مرة من دراك أدي تابا فكر ولتش إيسوس كريستوس كما يسر لنا تاويني تماهي تسنوك رانشي آمين آمين ليكن سوات لإجزابير ولولا لتدنقل ولا مسكالو كبور